እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ሎሚ ዓርቢ 21 ነሓሰ 2015 እዩ። ምስ ናይ ሎም መደብና ንላለየኩም። ፈለማ ዕለታዊ ዜና ከነቕርበልኩም ኢና። ካብኡ ቀጺልና ኸዓ ብሓው ኣማኑኤል ሳህለ ዝተጻሕፈ ሪሞ ካብ ምህሮ ሰእምሮ ዝብል ጽሑፍ ክቐርብ እዩ። ብድሕሪ እዚ ምስ ኣባል ማሕበር ኤርትራውያን ንፍትሒ ኢንድያናፖሊስ ኣቶ ጎይቶኦም ኢማም ዝተገብረ ቀዳማይ ክፋል ቃለ መሕትት ክቐርብ እዩ። ብድሕሪኡ ኸዓ ተቓላሳይ ሓው ንዘዳለዋ እምቢ ንምልኪ እምቢ ንህግደፍ ዘርእስታ ግጥሚ ምቕራብ መደብና ክንዛዝም ኢና። ክሳብ ፍጻሜ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 21 ነሓሰ 2015 ዝተዳለወ ዜና እንሆ። ፈለማ ቀንዲ ኣርእስታቱ። ዝበዝሑ ኤርትራውያን ስደተኛታት ኣሳፊራ ዝነበረት ናይ ጽዕነት መኪና ካብ ሸፋቱ ደቂ ጫድ ብዝተኸፍተላ ተኹሲ ኣስታት 25 ሰባት ግዳያት ሞትን መቑሰልትን ኮይኖም። ስርዓት ህግደፍ ምስ ኣባላት ጸጥታ ዞባ ከሰላ እናተሓባበረ ኣብ መዓስከራት ስደተኛታት ሱዳን ኣብ ልዕሊ ዝርከቡ ኤርትራውያን ዘካይዶ ዘሎ ናይ ጭውያ ተግባራት ይቕጽሎ ኣሎ። ኣብ ውሽጢ እዚ ዝሓለፈ ወርሒ ሓምለ 2015 ጥራሕ ኣስታት 100,000 ስደተኛታት ንማእከላይ ባሕሪ ተሳጊሮም ናብ ኣህጉር ኤውሮጳ ኣትዮም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ዝበዝሑ ኤርትራውያን ስደተኛታት ኣሳፊራ ካብ ሱዳን ናብ ሊብያ እተምርሕ ዝነበረት ናይ ጽዕነት መኪና ካብ ሸፋቱ ደቂ ጫድ ብዝተኸፍተላ ተኹሲ ኣስታት 25 ሰባት ግዳያት ሞትን መቑሰልትን ከም ዝኾኑ ምንጭታት ድምፂ መድረኽ ካብ ሊብያ ሓቢሮም። እታ ቅድሚ ክልተ ሰሙን ኣቢላ ካብ ሱዳን ዝተበገሰት ናይ ጽዕነት መኪና ንቢንቃዚ ንምእታው ኣብ ዝተቓረበትሉ እዚ ሓደጋ እዚ ከም ዝሰዓበ፣ እቶም ሸፋቱ ደው ንምባል ኣብ ዝፈተኑ እዋን ነታ መኪና ዝመርሕ ዝነበረ ኣሰጋጋሪ ክሃድም ድሕሪ ምውሳኑ ብዝተኸፍተ ተኹስን ካብ መንሃራ ብዝተላዕለ ደርጎጽጎጽ ዝሰዓበ ምውዳቕ ስደተኛታትን ህይወት ሓያሎ ሰባት ኣብ ሓደጋ ክወድቕ ከም ዝኸኣለ ኣገንዚቦም። እታ መኪና ኣብ መወዳእታ ብምቅጻላ ከቢድ ኣካላዊ ማህሰይቲ ናይ ዝወረዶም ግዳያት ከም ዝዘየደ ዘመልከቱ ምንጭታትና፣ ኣብ ኢቶም ጨወይቲ ዝወደቑ ስደተኛታት ልዑል መጠን ገንዘብ ከፊሎም ክልቀቑ በቶም ጨወይቲ ይንገሮም ብምህላው፣ ብዙሓት ናብ ስድሮኦምን መቕርቦምን ናይ ርድኡና ደወል ይገብሩ ከም ዘለዉ ኣገንዚቦም። ነታ ኣብ ሓደጋ ዝወደቐት መኪና ስዒባ ትጓዓዝ ዝነበረት ካልእ መኪና እውን ምስ ኣሳፊራቶም ዝነበረት ስደተኛታት ኣብ ኢቶም ጨወይቲ ምእተዋ ወሲኾም ዘመልከቱ ምንጭታትና፣ ነቶም ስደተኛታት ካብ ሱዳን ዘበገሶም ደላሊ ካብ መንበሪኡ ተሰዊሩ ከም ዘሎ ኣረዲኦም። ምንጭታትና ምስ ኣብ ኢቶም ጨወይቲ ኣትዩ ዝርከብ ኤርትራዊ ስደተኛ ብተንቀሳቓሲት ቴሌፎን ካብ ዝገበርዎ ዕላል ክርዳእ ከም ዝተኻእለ፣ ብዙሓት ኤርትራውያን ስደተኛታት ኣብ ትሕቲቶም ሸፋቱ ከም ዘለዉ፣ ንዓኣቶም ዘበገሱ ደላሎ ኸኣ ኣበይ ከም ዘበሉ ዝፍለጥ ብዘይምዃኑ ድማ፣ ሕሰሞምን ሻቕሎ ስድራ ቤቶምን ይዛይድ ምህላው ኣተሓሳሲቦም። ኣብዚ እዋን እዚ ደላሎን ኣሰጋገርትን ምስ ኣብ ጭውያ ሰባት ዝነጥፉ ሸፋቱ እናተመሓዘዉ ንስደተኛታት ኣሕሊፎም ይሂብዎምን ብኢዶ ዙር ልዑል መጠን ገንዘብ የኻዕብቱ ከም ዘለውን እዩ ዝንገር። ስርዓት ህግደፍ ምስ ኣባላት ጸጥታ ዞባ ከሰላ እናተሓባበረ ኣብ መዓስከራት ስደተኛታት ሱዳን ኣብ ልዕሊ ዝርከቡ ኤርትራውያን ናይ ዘካይዶ ዘሎ ናይ ጭውያ ተግባራት ይቕጽል ምህላው ተሓቢሩ። ብ17 ነሓሰ 2015 ሓንቲ ጓል ኣንስተይቲ እትርከቦም ሰለስተ ኤርትራውያን ስደተኛታት ኣብ መዓስከር ሸገራብ ብኣባላት ስለያ ስርዓት ህግደፍ ከም እተወስዱ ዘመልከቱ ምንጭታትና፣ ኣብዚ ተግባር እዚ ኣባላት ስለያ ዞባ ከሰላ እውን ርኡይ ተሳትፎ ከም ዝነበሮም ሓቢሮም። እቶም ኣቤል ንርኣዮ፣ ፊልሞን የማነን ስዕዲ መንሱርን ዝተባህሉ ኣባላት ሃገራዊ ኣገልግሎት ዝኾኑ ኤርትራውያን ዶብ ሰጊሮም ናብቲ መዓስከር ካብ ዝኣትዉ ሓሙሽተ መዓልታት ጥራይ ከም ዝገበሩ፣ ንዝኾነ ሕቶ ኣብ ቤት ጽሕፈት መዓስከር ትድለዩ ኣለኹም ተባሂሎም ኣብ ዝኸድሉ ድማ ሲቪላዊ ክዳን ብዝለበሱ ዕጡቓት ኣባላት ስለያ ስርዓት ህግደፍ እናተሓለዉ ኣብ ፒክ ኣፕ ዝዓይነታ ንእሽቶ ናይ ጽዕነት መኪና ተጻዒኖም ከም እተወስዱን ኣፍሊጦም። ስርዓት ህግደፍ ምስ ኣባላት ጸጥታን ስለያን ዞባ ከሰላ ዘለዎ ቅርበት ብቐጻሊ ክሕደስ ምጽንሑ ዘመልከቱ ምንጭታትና፣ ዝበዝሑ ኤርትራውያን ስደተኛታት ናብ መሬት ሱዳን ኣብ ዝኣትውሉ ካብ መጭወይቲ ንምህዳም ናብ መዓስከራት ከይኣትዉ ብቐጥታ ናብ ካርቱም ክበጽሑ ከም ዝመርጹ የረድኡ። ፕረዚደንት ስርዓት ህግደፍ ኣቶ ኢሳያስ ኣፈወርቂ ብቐዳም 15 ነሓሰ 2015 ኣብ ሓድሽ መዓስከር ብምብጻሕ ንሓለፍቲ ስለያን ዕቑር ሰራዊትን እቲ ከባቢ ህጹጽ ኣኼባ ኣብ ዘካየደሉ፣ ምስ ኣመሓደርትን ሓለፍትን ስለያ ዞባ ከሰላ እውን ዕጹው ኣኼባ ብምክያድ ንድኻማት ክፍሊ ስለያ ዞባ ከሰላ ኣመልኪቱ ዘይዕጉብነቱ ድሕሪ ምግላጹ፣ እዚ ናይ 17 ነሓሰ ተርእዮ ጭውያ የጋጥም ምህላዉ ክፍለጥ ተኻኢሉ ኣሎ። ኣብ ውሽጢ እዚ ዝሓለፈ ወርሒ ሓምለ 2015 ጥራሕ ኣስታት 100,000 ስደተኛታት ንማእከላይ ባሕሪ ተሳጊሮም ናብ ኣህጉር ኤውሮጳ ከም ዝኣተዉ ቢዝነስ ኢንሳይደር ዝተባህለ መጽሔት ሓቢሩ። ኣብዚ ቅድሚ ሕጂ ኣብ ውሽጢ ሓደ ወርሒ ተመዝጊቡ ዘይፈልጥ ዘሰንብድ ቁጽሪ ሓያሎ ኤርትራውያን ስደተኛታት ከም ዝርከብዎ ዘመልከተ እቲ መጽሔት፣ ኣብ ኤርትራ ብዘሎ ኩለንትናዊ ጸገማት ዜጋታት እታ ሃገር ንዜጋታት ሶርያን ኣፍጋኒስታን ተኸቲሎም ብብዝሒ ይስደዱ ካብ ዘለዉ ኣህዛብ ገይርዎም ከም ዘሎ ኣተሓሳሲቡ። ኣብ ኤርትራ ዘሎ ጸገማት ኣብ ጽሑፍ ብዝርዝር ዘቐመጠ እቲ መጽሔት፣ ነዞም ጸገማት እዚኦም መሰረታዊ ፍታሕ ክርከበሎም ዝጽዕት ኣህጉራዊ ኣተኩሮ ክሳዕ ዘይሰመረ፣ ኤርትራውያን ካብታ ኩሎም ናጽነታት ዝተሓረምዋ ሃገሮም ምውጻእ ከም ዘየቋርጽዎ ኣተሓሳሲቡ። ኣብ ኤርትራ ዘሎ ስርዓት እቲ ዝኸፍአ ከይኮነ ከም ዘይተርፍ ወሲኹ ዝገለጸ መጽሔት ቢዝነስ ኢንሳይደር፣ ገደብ ኣልቦ ሃገራዊ ኣገልግሎት፣ ምዝመዛ ነጻ ጉልበት፣ ተመልሶ ሕግን ፍርዳዊ መስርሕን ዝተሓረሞ ምእሳርን ምቕንጻል ዜጋታትን ካብቶም ቀንዲ እቲ ስርዓት ዝኽተሎም ሜላታት ከም ዝኾኑ ኣተሓሳሲባ። ግጉይ ኣካይዳታት ስርዓት ህግደፍን ንሱ ኣኸቲልዎ ዘሎ ፍልሰት ዜጋታትን ልዕሊ ካልእ እዋን ኣተኩሮ ማሕበረሰብ ዓለምን ማዕከናት ዜናን ረኺቡ ከም ዘሎ እዩ ዝግለጽ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እዚ ክትሰምዕዎ ዝጸናሕኩም እዩ ነይሩ። ንዝተረፈ መደባትና ክትከታተሉ ንዕድመኩም። ሰናይ ምስ ኩልና። ውላድ ዓጄ ሓቲ ንግባእ ዝዓት ኑረን ኣተንስ ኩሉ ባካት ልጠም ሞዳይል ስነ ወለኬ ኑረ ኑረ ዲብ ኣፍያተ ግትእቴ ኑረ ኑረ ማይ ዘረሃ ግትስቴ ከላላ ይታባ ላትክልኩም ቆባ እግል ኑረ ብሩር ወብሐር ይታሕተቦ ለመንዘላ ነሻር ነሻር ሰርጎ ሀክም በጢረ ክተቕብሎ መንበሩ ሃዳሊ ምድረ ከላላ ይታባ ላትክልኩም ቆባ እግል ኑረ ብሩር ወብሐር ይታሕተቦ ለመንዘላ ነሻር ነሻር ሰርጎ ሀክም በጢረ ክተቕብሎ መንበሩ ሃዳሊ ምድረ أمات حلب وشكللا مربقاش الأسرار بابور عاشق ترس بحرة أولد لزر لجمالة سكة بابور مفقارة باز أنت واسمرح لليبيا الشام الصفلالة. أكبر ساحل الحكاية ما يعد لستايا شمال سنحيط لسرايا مرسى دنكل لمنيايا حاقل يكون لدهويا مش وعب فتية مش وعب فتية. كيما يبلصت عسطرة النورة زلام كاريت تمدرة. ትረስ ባሕራ፣ ኣውለት ልስር ለጀማላ፣ ስከት ባቡር ምፍቃራ፣ ጓዛ እንተ ወስመራ፣ ለልምየሻ በሰፍላላ። ኣብ ብርሳሕል ለሕጋያ፣ ማይ ኣትከማም ለስታያ፣ ሸማል ሰንሒት ለስራያ፣ መርሰ ደንከል ለምንያያ፣ ሓገል ይኮነት ሁያ፣ ወሸዕብ ፈትያ፣ ወሸዕብ ፈትያ። ጊማይ በልሰት ዓስተራ፣ ኑራ፣ ዝላም ካሬድት ምድራ። ከላላ ይትሃባ ውላድ ክልኩም ዕቋባ፣ እግል ኑራ ብሩር በብሐር ኢተዕተቦ ለመንዘራ፣ ነሻን ውሻን ሰርጎ ህክም በዲራ፣ ግተቕብሎ መንበሮ ሃዳሊ ምድራ፣ ነሻን ውሻን ሰርጎ ህክም በዲራ፣ ግተቕብሎ መንበሮ ሃዳሊ ምድራ፣ ነሻን ውሻን ሰርጎ ህክም በዲራ፣ ግተቕብሎ መንበሮ ሃዳሊ ምድራ። ኑረ ዳምር መንዘለ፣ ኣኑ ሸዋቢ ፈግረነ። ኑረ ዳምር መንዘለ፣ ኣኑ ሸዋቢ ፈግረነ። ኑረ ዳምር መንዘለ፣ ኣኑ ሸዋቢ ፈግረነ። ኑረ ሪሞ ካብ ምህሮ ሰእምሮ ብኣማኑኤል ሳህለ። ኣማኑኤል ሳህለ ብዕድመን ፍልጠትን ዝበሰለ፣ ንነገራትን ኣምራትን ወትሩ ብቐሊል ኣብነትን ምሳሌታትን ዘረድእ፣ ናይ ብሓቂ ሓያል ጸሓፊ፣ ጋዜጠኛን መምህርን ምዃኑ ኩሉ ጽሑፋቱ ዘንበበን መደረታቱ ዝሰምዐን ዘበለ ዝምስክሮ እዩ። ኣማኑኤል መምህር ጥራሕ ኣይኮነን፣ ፈላስፋ እውን እዩ። ንዝተፈላለየ ኣምራት፣ ንፍቕሪ፣ ንጽልኢ፣ ንዴሞክራሲ፣ ንምልኪ፣ ንሓቅን ሓሶትን፣ ንልግስን ስስዐን፣ ንሃብትን ድኽነትን፣ ከምኡውን ንሞራልን ሕልናን ወዘተ ብገላጺ ኣገባብ ንተኸታተልቱ የስተምህሩ። ኣብዚ ቀረባ ግዜ ጥራይ እኳ ኣብ መርበብ ሓበሬታ ኣሰና ኤርትራዊ ድራማ፣ ግጉይን ዘየልቦን ስእልታት፣ ሃገራዊ ባህርያትና፣ መኸተ ኣንጻር ምሕሳብ፣ እተደናጎየ ህዝባዊ ናዕቢ፣ እተገልበጠ ሕልና፣ ውሽጣዊ ኣእምሮ ውልቀ መላኺ፣ መሰል ወዲ ሰብ፣ ፈተናን ተጸዋርነትን፣ ባህልን ምዕባለን፣ ጠንቅን ሳዕቤንን፣ ሰይጣን ናይ ክልቴና መኣስ እዩ ዝሕረድ፣ ከምኡውን ሪሞ ካብ ምህሮ ሰእምሮ ብዝብል ኣርእስታት ብዙሕ መሃርን ሓባርን ጽሑፋት ኣቕሪቡልና ኣሎ። እዛ ሪሞ ካብ ምህሮ ሰእምሮ እትብል ዳሕረይቲ ጽሑፍቱ ክጽሕፎ ንዝሓለንኩ ዛዕባ ብኣዝዩ ገላጽን ቀሊልን ኣብነት ብምቕራቡ ናይ ልበይ ዘንበበ ኮይኑ ስለ ዝተሰማዓኒ ንኣበርክትኡ እናመስገንኩ ናብ ሰማዕቲ ኣቕርባ ኣለኹ እሞ ንመምህርን ጋዜጠኛን ዓቢ ሓዊ ኣማኑኤል ሳህለ ብስምኩም ኣመስግኖ። ንኣማኑኤል ከኣ መታን ብዙሕ ክንመሃርን ክንብለጽን ዕድመን ጥዕናን ይሃብካ እናበልኩ ነታ ጽሕፍቲ የቕርበልኩም። እዚ ድምፂ መድረኽ ኤርትራውያን እዩ። ሪሞ ካብ ምህሮ ሰእምሮ። ናይ ሰብ ሓንጎል ብዙሕ ክፍልታት ወይ ውሻጠታት ዘለዎ ይመስል። ኣብቲ ክፍልታት ድማ እተፈላለየን እንሓንሳእ ነንሓድሕዱ ዝጻረርን ዘይቃዶን ኣምራትን እምነታትን ርእይቶታትን ምቕማጥ ወይ ምውጋን ዝከኣል ኮይኑ ይስምዓኒ። ከምኡ እንተዘይከውን ደኣ ከመይ ኢሉ እዩ ገለ ምሁራትን ተመራመርትን ምስቲ ዘይኣምኑሉን ምስቲ ብስነ መጎታዊ መገዲ ክሓስቡ እንከለዉ ኣእምሮኦም ክቕበሎ ዘይክእልን ነገራት ተሳንዮም ዝነብሩ? ከምቲ ኣብ ሓንቲ ኮምፒውተር ዚፕ፣ ፎልደር፣ ፋይል ወዘተ ዘሎ እሞ እተፈላለየ ሰነዳት ወይ ሓበሬታታት ድማ ዝሕዝ፣ ነቲ እተመኮሮን ክምኮሮ ዝውዕልን ነቲ ዝህቦ ግብረ መልስታትን ዝምዝግቦ ርእይቶታትን ኣመለኻኽታን፣ ነቲ ዝርዕሞ እምነታትን መትከላትን፣ ነቲ ዝመሳሰል ኣብ ሓደ ፋይል፣ ነቲ ዘይመሳሰልን ነንሓድሕዱ ዝጻረርን ድማ ኣብ ካልእ ፋይል ብምድርዳር፣ ናይ ዝተመቓቐለ ባህርያት ስኪዞፍሬንያ ሕማም ምልክታት ከየርኣየ ማሕበራዊ ናብርኡ ክቕጽል ይኽእል እዩ። ኤርትራ ብዙሓት ምሁራትን ተመራመርትን ኣለውዋ። ኣብ ውሽጥን ወጻእን ሃገር ኮይኖም ድማ ብጽሑፍ ኮነ ብኻልእ ንጥፈታት ናይ ምንቕቓሕ ኣስተዋጽኦ ይገብሩ ኣለዉ። ኣነ ሕጂ ክዛረብ ደልየ ዘለኹ ብዛዕባኦም ዘይኮነስ፣ ብዛዕባቶም ተማሂሮም ከብቅዑ፣ ከምታ ብርሃን ዘይትህብ ሽምዓ ንርእሶም ጸልሚቶም ንከባቢኦም ዘጸልምቱ ምሁራን ወይ ተመራመርቲ እዩ። እስከ ንሓደ ካብዚኣቶም ከም ኣብነት ንውሰዶ እሞ፣ ሪሞ ዝብል ስም ድማ ንሃቦ። ንሪሞ ሓንጎሉ ከፊትካ እንተትሪኦ፣ ብስእላዊ ኣዘራርባ ኣብ ውሽጡ ዘገርም ነገራት ምረኣኻ። ኣብ ገለ ክፋላት ሓንጎሉ ጸሊምን ጻዕዳን ኣዳኖት ኮይነን ብሓደ ኮፍ ኢለን ከዕልላ፣ ኣብ ገሊኡ ድፍረትን ስንፍናን ብሓደ ክዝትያ፣ ኣብ ገሊኡ ናጽነትን ባርነትን ብሓደ ኮይነን ከውግዓ፣ ኣብ ገሊኡ ዴሞክራስን ውልቀ መላኽነትን ብሓደ ክኹድዳ፣ ኣብ ገሊኡ ኸኣ ጥልመትን ተኣማንነትን ኢድ ንኢድ ተተሓሒዘን ክዛወራ፣ ኣብ ገሊኡ ሓቅን ሓሶትን ጭርጭር ዓበደ ክጻወታ፣ ኣብ ገሊኡ ድማ ስነ ሞጎትን ስምዒትን ሓሸውየ ክብላ ምረኣና። ንኹለን ከኣ ሓደ ዋጋ እዩ ዝህበን፣ ብሓደ ዓይኒ ከኣ ይርእየን። ንሪሞ ግን እዚ ተርእዮ እዚ ባህርያዊ እዩ፣ ዝገርሞ እውን ኣይኮነን። ከምዚ ዝበለ ሓንጎል እንተዘይህልዎ እሞ ምሁር ኮይኑ ገለ ልዕሊ ዓቕሙ ዝኾነ ጸገማት እንተዘይሃልይዎ ኣብ ኤርትራ ክቕመጥ ወይ ክነብር ኣይምኸኣለን። ሪሞ ንሓንጎሉ ብኸምዚ መገዲ ክጓዓዝ ኣላሚድዎ እዩ። ጎራሓትን ተበለጽትን ንዓለም ክወርስዋ እዮም። ሪሞ ኣብ ኣሜሪካ እዩ ተማሂሩ። ብሕጊ ኸኣ ናይ ዶክተር መዓርግ ኣለዎ። ኣብ ሜዳ ኣይነበረን፣ ኣብቲ ኤርትራዊ ስቓይ ዝረኣየሉ ከተማታት ኤርትራ እውን ኣይነበረን። ሳዋ ኣይከደ፣ ባኒ ኣይተሰርዐ፣ በርሚል ከረውረው ክትብል ኣይረኣየ፣ መብራህቲ ን6 ወርሒ ክትጠፍእ እንከላ ለይቲ ደርገፍገፍ ኣይበለ፣ ካብ ገዛ ኣይተሰጎ፣ ኣይተገፈ፣ ኣይተጸርፈ፣ ኣይተሰደደ። ሰብ ንሃገር ገዲፉ ኣብ ወጻኢ ክዕቆብ ምስ ጀመረ እዩ ሳምሶናይቱን ላፕቶፑን ሒዙ ናብ ኤርትራ ዝኣተወ። ንመጀመርያ ግዜ ኣብ ብሉ ናይል እዩ ኣትዩ። ኣብኡ ድማ ደርሁኡ ምስ በልዐ ነቶም ኣብ ኣሜሪካ ዘለዉ ብጾቱ ዓዲ በሽበሽ እያ ኮይና ዘላ፣ ጣፍ ተሳኢኑ ከኣ ይበሃለለይ ብምባል ኢሜይል ገይሩሎም። ንሱ ኣብ ብሉ ናይል ደርሆ ክበልዕ እንከሎ ግን 100 ሜትሮ ካብቲ ዝነብረሉ ቦታ ርሕቕ ኢሉ ህዝቢ ባኒ ተሰሪዑ ከም ዝነበረ ኣየስተብሃለን። ከመይ ገይሩኸ ከስተብህል? ልቡ ብፕሮፓጋንዳ ህግደፍ ተዓዚሙ እንድዩ ነይሩ። ሪሞ ናይ ሓደ ሰብ ዛንታ የዘክረኒ። ቀደም እዩ ኣቦኡ ንኽመሃረሉ ገንዘብ ከፊሉ ንዓዲ ጥልያን ናብ ሚላኖ ይሰዶ። ኣብ ሚላኖ ኣብ ሓደ ዩኒቨርሲቲ እናተማህረ እንከሎ ንኣቦኡ ሓንቲ ደብዳቤ ይጽሕፈሉ። ኣብቲ ደብዳቤ ከምዚ ዝብል ሓበሬታ ይጽሕፍ። ኣቦ፣ እዛ ወርሒ ናይ ሚላኖስ ልክዕ ከምዛ ወርሒ ናይ ዓድና እባ እያ። ኣቦኡ ነዚ ምስ ኣንበበ፣ ዋይ ኣነ ቅርሸይ ንብላሽ በለ ይበሃል። ኣብ ውሽጢ ሓንጎል ሪሞ እተሓላለኸ ናይ ምንባርን ዘይምንባርን ድራኸታት ኣሎ። ናይ ኣእምሮኻ ምዕሻው ዝንባሌታት ኣሎ። ናይ መንነት ጭንቀታት እውን ኣሎ። ምስ መንግስቲ ምሽራውን ምስ ሃይማኖቱ ዝገራጮ ኣይኮነን። ምስ ህግደፍ ዝደናገጹ ካህናትስ ኣለዉ እንዶ ኣይኮነን? እሞ እንታይ ደኣ ዘይገበረ እዩ ሪሞ? ሪሞ ኣዒንቱ ጨፊኑ ነቲ ጻዕዳ ጸሊም ክብሎ ምስ ጀመረ፣ ነቲ ስነ ሞጎቱ ዛጊት ቫይረስ ኣእትዩሉ እዩ። ንሓደ ነገር እንተ ኣሚንካዮ፣ ናይ ምእማን ሎጂክ ወይ ናይ ምእማን ስነ ሞጎት ዝበሃል መስርሕ ንኣእምሮኻ ይብርዞ እዩ። ሽዑ ሓደ ምስ ሙሉእ ኣእምሮኣዊ ጥዕንኡ ዘሎ ሰብ ጸሊም ሰሓብ ዋዒ፣ ጻዕዳ ግና ነጻጊ ዋዒ ምዃኑ ብሳይንስ ስለ ዝፈልጦ፣ እዚ ነገር እዚ ጸሊም እንተዝኸውን ደኣ ስለምንታይ ዘይረስን ብምባል ነቲ ንኣእምሮኡ ንግዜያዊ ዕግበት ሸይጥዎ ዘሎ ሪሞ ይውከሶ። ሪሞ ድማ በቲ ናይ ምእማን ስነ ሞጎት ገይሩ ከም ዘይረስን ዝገበሮስ ንሕና እኹል ዋዒ ንኸይንረክብ ስለ ዝኸልከልናዮ እዩ ብምባል ንኣእምሮ ወዲ ሰብን ምዕባለን ሳይንስ ዝፈታተን መልሲ ይህብ። ናይ እምነት ስነ ሞጎት ሸንኮለል እዩ። ሪሞ በቲ ዝሃቦ መልሲ ቀሲኑ ህግደፋዊ ንጥፈታቱ ይቕጽል። ህግደፋዊ ንጥፈታቱ ክቕጽል እንከሎ ዝዛረቦ ዘረባን ዘርእዮ ባህርያትን ዝኽተሎ መትከላትን ዝሓስቦ ትልምታትን ኣለዎ። ሓደ ካብኡ ድማ ንህዝቢ ምድንጋርን ንኣእምሮ መንእሰያት ምርማስን ዓወንወን ከም ዝብሉ ምግባርን እዩ። ነዚ ድማ በቲ ዝህቦ ኣስተምህሮን በቲ ዝልግሶ ምኽርታትን በቲ ዝጽሕፎ ጽሑፋትን ዝህቦ መልስታትን በቲ ዘንጸባርቖ ክሕደትን ጥልመትን ብሓፈሻ በቲ ዘዘውትሮ ናይ ምእማን ስነ ሞጎት ይገሃድ። ሪሞ በቲ ናይ ምእማን ስነ ሞጎቱ ገይሩ ብዛዕባ ሓደ ሓደ ፍጻሜታት ርእይቶ ክህብ እንከሎ፣ ብዛዕባ እቶም ኣብ ባሕሪ ዝጠሓሉን ጌና ዝጥሕሉ ዘለውን መንእሰያት ኤርትራ ዘሕዝን ምዃኑ ድሕሪ ምግላጽ፣ ተሓተትቲ እቶም ዘሳግሩ ዘለዉ ከሓድትን እተን ዝቕበላ ዘለዋ ናይ CIA ዕሱባት ዝኾና ሃገራትን ከም ዝኾና እዩ ዝሕብር። ደሓር ድማ ናይ ሓቂ ኤርትራዊ ዶ ዓዱ ገዲፉ ዓዲ ጓና የፍትወሉ ኮይኑ ይብል። እቶም ኣብ ወጻኢ ዝቕመጡ ደቁ ካብቶም ዝጠሓሉ ስለ ዘይኮኑ ብዛዕባ ስቓይ ወዲ ሰብ ድምብርጽ ኣይብሎን እዩ። ካብ ኩሉ ዘገርም ግን ኣብ ኤርትራ ዴሞክራስን ፍትሕን ከምኡ እውን ማሕበረሰብኣውን ቁጠባውን ምዕባለ ከም ዘሎ ገይሩ ክዛረብ እንከሎ እዩ። እንታይ ኮን ይኸውን ምስጢሩ? ንጸሊምሲ ደሓን ጻዕዳ ይበሎ ዕዉር ክኸውን ስለ ዝኽእል። እህህታ ህዝቡ ዘይሰምዕ እንተኾነ እውን ጸማም እዩ ዝኸውን ኢልካ እዩ ዝሕለፍ። ግን ነቲ ኩነታት ሃገሩ ብሓፈሻ ዝመዝን ኣእምሮ የብሉን ድዩ? ንምንታይ ድዩ ደኣ ተማሂሩ? ግን ከኣ ከምቲ ኣብ ላዕሊ እተጠቕሰ እዩ። ሪሞ እተመቓቐለን እተኸፋፈለን ሓንጎል እዩ ዘለዎ። ንኽልተ ተጻረርቲ ኣምራት ወይ ሓሳባት ዘቐምጥ ሓንጎል ኣለዎ። ኣብ ውሽጢ ሓንጎሉ ሓሶትን ሓቅን፣ ጸሊምን ጻዕዳን፣ ውርደትን ክብረትን መሓዙት እዮም። ብዛዕባ ዴሞክራስን ዒራዒሮን ክሓስብ እንከሎ፣ ኣብ ውሽጢ ሓንጎሉ ናይ ምምዝዛን ጸገማት ኣይፍጠርን። ኣብ ሓንጎሉ እቲ ኣብ መንጎ ምዕባለን ባኒ ምስራዕን ዘሎ ፍልልይ ኣዝዩ ሃሳስ እዩ። ናይ ሪሞ ሓንጎል ኣብ ኲናት ሰላም ክርኢ ይኽእል። ኣብ ስቓይ እልልታ ክሰምዕ ይኽእል። ነቲ ሓንጎሉ ኣልሚድዎ እዩ። ስለዚ ኸኣ እዩ ኣብ ኣሜሪካ ምስ ኦባማ፣ ኣብ ኤርትራ ድማ ምስ ውልቀ መላኺ ተሳንዩ ክነብር ዝኽእል። ኣብ መንጎ ኣሜሪካን ኤርትራን ዘሎ ፖለቲካዊ ፍልልይ እንታይ ኢልካ ምስ እትሓቶ፣ ንሳቶም ነቲ ዴሞክራሲ ከም ግቡእ ኣይጥቀሙሉን ስለ ዝኾኑ እምበር ፍልልይ የልቦን ብምባል ዘስደምም መልሲ ይህበካ። እቲ ኣብ ሓንጎሉ ዝርከብ ንምምማይ፣ ምጽጻይን ምንፋይን ዘገልግል ነዃላት ተተርቢዑ እዩ። እቲ ኣብ ውሽጢ ሓንጎሉ ዝርከብ መጥሓን ኣይተወቕረን። ስለዚ ነቲ ኩነታት ከይጠሓነ እዩ ናብቲ ቦኽራ ዝሰዶ። ዘይተወቕረ ነየጥሕን ዘይተማህረ ነየድሕን ከይንብሎ ተማሂሩ እዩ። ግን ከኣ ካብ ምህሮ ሰእምሮ ኢልና ክንፋነዎ ዝሓሸ እዩ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ሪሞ ካብ ምህሮ ሰእምሮ ብዝብል ኣርእስቲ ብኣማኑኤል ሳለ ዝተጻሕፈ ጽሑፍ እዩ ነይሩ። ንስለ ምክትታልኩም ነመስግን። ሰናይ ምስ ኩልና። ትመላለስ ዓዲ መረባዕ ኣስሪቀ ዝሽፍና ሓቂ ሃገር ማዕቢላየ ጽቡቕ ኣሎ ህዝቢ እናበልካ ትዛረብ ናይ ሓሶት ሸቃጢ ኣታ በዓል እዋን ትመላለስ ዓዲ መረባዕ ኣስሪቀ ዝሽፍና ሓቂ ሃገር ማዕቢላየ ጽቡቕ ኣሎ ህዝቢ እናበልካ ትዛረብ ናይ ሓሶት ሸቃጢ። ግዝያዊ ረብሓ ሕልና ጓዕዚዝካ ንምልኪ ክትእድን ብገዛእ የእዳውካ ጌጋኻ ከይኣክል ዓገብ ዘይምባልካ ሕሉፍ ሃገራዊ ትኾነለይ ዋና ትኾነለይ ዋና ትኾነለይ ዋና ሕሉፍ ሃገራዊ ትኾነለይ ዋና ትኾነለይ ዋና ተሕዝነኒ ድንግጸልካ ብዘይ ምፍላጥ መን ምዃንካ ተሕዝነኒ ድንግጸልኪ ብዘይ ምፍላጥ መን ምዃንኪ። ዕሽነት ቃልካ ናባይ ተቋምት ነብስኻ ረሲዕካ መቓልሕ መላእኽቲ ክደግም ልሳንካ ሃዲምካ ትብለኒ ፍጹም ከይሓፈርካ ካብቲ ዝገርመኒ ናይ ዕሽነት ቃልካ ናባይ ተቋምት ነብስኻ ረሲዕካ መቓልሕ መላእኽቲ ክደግም ልሳንካ ሃዲምካ ትብለኒ ፍጹም ከይሓፈርካ። ሓዳርካ ሟሚኹ ደቅኻ እንዳምሃርካ ሕጻ እትኽብክን ብዘይ ኩርምትኻ ብነጻ ጉልበተይ ሃገርካ ሃንጸልካ ራእይ መጻእየይ ከመይ ዘይንታይካ ከመይ ዘይንታይካ ከመይ ዘይንታይካ ራእይ መጻእየይ ከመይ ዘይንታይካ ከመይ ዘይንታይካ ተሕዝነኒ ድንግጸልካ ብዘይምፍላጥ መን ምዃንካ ተሕዝነኒ ድንግጸልኪ ብዘይምፍላጥ መን ምዃንኪ። ስእን ገንዘብ ከቢሮም ካብ ደም ዝኸፈሉ ካብ ዝተጋደሉ እቶም ዘውረደሉ ደረቶም ነፊሖም ሸናዕ እናበሉ ኣብ ናይ ዓመት ውራይ ላዕልን ታሕትን ገንዘብ ከቢሮም ካብ ደም ዝኸፈሉ ካብ ዝተጋደሉ እቶም ዘውረደሉ ደረቶም ነፊሖም ሸናዕ እናበሉ ኣብ ናይ ዓመት ውራይ ላዕልን ታሕትን። ስለኒ ድንግጸልካ ብዘይምፍላጥ መን ምዃንካ ተሕዝነኒ ድንግጸልኪ ብዘይምፍላጥ መን ምዃንኪ። እንዳጸደተ ናብ ኣደን ዓዲ እንዳዓገብ ምባል ንውልቃዊ ምልኪ ረብሓ ከይጎድለካ ወሲኻ ንሓቂ ሃዲምካ ትብለኒ ናይ ሓሶት ሸቃጢ። እንዳጸደተ ናብ ኣደን ዓዲ እንዳዓገብ ምባል ንውልቃዊ ምልኪ ረብሓ ከይጎድለካ ወሲኻ ንሓቂ ሃዲምካ ትብለኒ ናይ ሓሶት ሸቃጢ። ሰነኒ ድንግጸልካ ብዘይምፍላጥ መን ምዃንካ ተሕዝነኒ ድንግጸልኪ ብዘይምፍላጥ መን ምዃንኪ። ኣብቲ ዝገርመኒ ናይ ዕሽነት ቃልካ ኣባይ ተቋምት ነብስኻ ረሲዕካ መቓልሕ መራኺ ክደግም ልሳንካ ሃዲምካ ትብለኒ ፍጹም ከይሓፈርካ። ኣብቲ ዝገርመኒ ናይ ዕሽነት ቃልካ ኣባይ ተቋምት ነብስኻ ረሲዕካ መቓልሕ መራኺ ክደግም ልሳንካ ሃዲምካ ትብለኒ። ዝኸበርኩም ሰማዕትና፣ ካብዚ ቀጺልና ምስ ኣባል ማሕበር ኤርትራውያን ንፍትሒ ኢንድያናፖሊስ ኣቶ ጎይትኦም ኢማም ብዛዕባ እቲ ዝምርሕሉ ዘለዉ ህዝባዊ ምንቅስቓስ ዝብል ኣምርን ተመክሮኦምን ብዝምልከት ዝገበርናዮ ቀዳማይ ክፋል ቃለ መሕትት ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሓራይ እምበኣር ዝኸበርካ ሓው ኣቶ ጎይትኦም ኢማም፣ ማሕበርኩም ኤርትራውያን ንፍትሒ ኣብ ኢንዲያናፖሊስ ብዝሓተማ ፍትሒ እተሰምየት መጽሔት፣ ህዝባዊ ምንቅስቓስ ዝብል ኣምርን ናይ ቃልሲ ኣገባቡን ብዝምልከት ንዝዘርጋሕኩምዎ ሓሳባት ብኡ ኢና ክንዘራረብ እሞ ንዕኡ ፍቓደኛ ኮይንካ ብምርካብካ ብስም ሰማዕትና ኣመስግነካ። ቅድሚኡ ግን ንነብስኻን ንማሕበርኩምን ምስ ሰማዕትና ከተላሊ ዕድል ክበካ። የቐንየለይ ሳሙኤል። ብቐዳምነት ንመድረኽ ዘተ ነዚ ዕድል እዚ ድምፅና ኣብ ሙሉእ ዓለም ንኸተቃልሑ ስለ ዕድል ዝሃብኩምና ብጣዕሚ የመስግን። ቀፂለ እውን ነዚ ክውን ንምግባር ብፍቓድ ኣምላኽ ስለ ዝኾነ ንክቡር ኣምላኽ ምስጋናይ ክቅድም ከብፅሕ ይፈቱ ማለት እዩ። ነብሰይ ኣነ ጎይቶም ኢማም ይበሃል። ኣብዚ ክህብ ከለኹ ግን ነቲ ማሕበር ኤርትራውያን ንፍትሒ ኢንዲያናፖሊስን ከባቢኣን እቲ ማሕበር ብዝሃበኒ ሓላፍነት መሰረት ወኪለ ብዛዕባ እቲ ናይ ማሕበር ኩነታትን ምስኡ ኣዛሚደ እውን ናይ ህዝቢ ምንቅስቃስን ንክገልፅ እየ ኣብዚ መፅየ ዘለኹ። ስለዚ እቲ ሕቶ ናይ ጎይቶም ጥራሕ ዘይኮነስ ዕላማ ናይቲ ማሕበር ንምስፋሕ፣ ናይቲ ህዝባዊ ምንቅስቃስ ንምስፋሕ ምዃኑ። ስለዚ ኣነ ኣብ ኢንዲያናፖሊስ ንዓመትን ገለን ዝኸውን ከም ኣቦ ወንበር ኮይነ ኣገልጊለ። ሕጂ ኸዓ ብናይ ስፖክስፐርሰን ብህዝባዊ ዝምድናታት መጠን እየ ነቲ ማሕበር፣ ስለምንታይ ሓዳሽ ሽማግለ ስለ ዝተመርፀት ማለት እዩ። ስለዚ ብከምዚ መልክዕ ንነብሰይ ከላሊ ይፈቱ ማለት እዩ። ሕራይ፣ ንማሕበርኩም ከ እዚ ማሕበር ህዝባዊ ምንቅስቃስ ንዝብል ሓሳብ ዘበጋግስ ዘሎ ወይ ከዓኒ ብህዝባዊ ምንቅስቃስ ዝሰርሕ ዘሎ ኤርትራውያን ንፍትሒ ዝስሙ ኣብ ኢንዲያናፖሊስ ዝቖመ ማሕበር ከመይ ይበጋግስኡ? ክብገስ እንከሎ ካበይ እዩ ተበጊሱ? እንታይ ገምጊሙ እዩ ተበጊሱ? ስለምንታይ ከ እዚ ህዝባዊ ምንቅስቃስ ዝብል ኣምር ከም መርሓ ሓሳብ ክሰርሓሉን ክምርሓሉን ወሲኑ? ናይ ብሓቂ ኣገዳሲ ሕቶ እዩ ሳሙኤል። እዚ ሓሳብ ብመሰረቱ ኣብ መጋቢት 2012 ብሓቢርካ ምቅላስ ዝብል ሓሳባት እዩ ተበጊሱ። ክብገስ ከሎ እቲ ሓሳባት እንታይ እዩ? ምልኪ መሪሕነት ጉጅለ ህግደፍ ብዘይ ናይ ህዝቢ ደገፍ ጠጠው ኣይበለን። ስለዚ መብዛሕትኡ ህዝብና ከዓ ተዓዛባይ ኮይኑ ኣሎ። ዳርጋ 80 ካብ ሚእቲ ኣብ ጉዳይ ዓዱ ተዓዛባይ ስለ ዝኾነ፣ ንሕና ኣብቲ ናይ ቃልሲ እንነጥፍ ሰባት ንዓቕምታትና ኣወሃሂድና በቲ ዘሰማምዓና መሰረት እንተ ደኣ ሰሪሕና፣ ነቲ ተዓዛባይ ኮይኑ ዘሎ ህዝብና ንክሳተፍ ክንተሓጋገዝ ንኽእል ማለት እዩ። ብተወሳኺ እውን ነቲ ንምልኪ ስርዓት ህግደፍ ሕቆ ኮይንዎ ዘሎ ኣካል ናይ ህዝብና እውን እንተኾነ ንዑ ከነዕቅብ እንኽእለሉ ባይታ ክንፈጥር ንኽእል ካብ ዝብል ሓሳብ እዩ ዝብገስ ኣብ 2012። ብድሕሪኡ ግን እቲ ናይ ላምፓዱሳ ኩነታት ምስ መፀ ነቲ ኩነታት ኣቀላጢፍዎ ማለት እዩ። ህዝባዊ ኣኼባታት ኣካይድና፣ ከም ህዝቢ ዘቲና። እቲ መዘተይና ከዓ እንታይ እዩ? ቀዳማይ ኩነታት ሃገርና መዚንና ማለት እዩ። ሃገርና ናይ ብሓቂ ኣብ ሕማቕ ኩነታት ከም ዘላ ከም ህዝቢ መጠን መዚንና። እሱ ከዓ ማለት ኤርትራ ነፃነታ ሃገራዊ ልዕላውነታ እኳ እንተ ረኸበት፣ ግን እቲ መሰረታዊ መሰላት ናይ ህዝቢ ግን ከም ዘይተረጋገፀ ኩላና ተሰማሚዕና ማለት እዩ። ግን ነዚ ኩነታት እዚ ከነፍቅድ ዝኸኣልና ምልኪ ክነግስ ወይ ምልኪ ክሕይል ዝኸኣለሉ ምኽንያት ንሕና ከም ህዝቢ ሕመቕ ከም ዘለና እውን መዚንና። እቲ ሕመቕና ብዝያዳ ከዓ ሓቢርካ ዘይምቅላስ ምዃኑ እውን መዚንና። ስለዚ እንተ ደኣ ህዝቢ ሸኻ ናይ ምልኪ ክኸውን ክኢሉ፣ ነቲ ህግደፍ ጠጠው ክብለሉ ዝኸኣለ ናይ ምልኪ እንተ ደኣ ኣልጊስናዮ፣ ንሕና ከዓ ሓቢርና እንተ ደኣ ተቓሊስና፣ ህዝብና ወሪድዎ ዘሎ ኣደራዕ ንኸነናግፍ እዩ እቲ መሰረታዊ ሓሳብና፣ ቃልስና። እቲ ሽዑ ከም ኣመራፅታት ዝረኣናዮን ዝተመያየጥናሉ ጉዳይ ሰለስተ ነጥቢ እየን። ንሕና ከም ዜጋታት መጠን ወይ ከም ዘይብፅሓና ኣማዕዲና ንጠምት፣ ካልኣይ ከምቲ ዝፀናሕናዮ ተናፂልካ ዘየድምዕ ቃልስታት ነካይድ፣ ግን ከዓ ለውጢ ዘየምፅእ፣ እቲ ሳልሳይ ግን ሓቢርካ ምቅላስ እዩ ዝብል ነይሩ እቲ ሰለስተ ኣማራፂ። ስለዚ እቲ ንማሕበር ኤርትራውያን ፍትሒ ዝወለደ እቲ ሓቢርካ ምቅላስ ዝብል ኣምር እዩ። ንሱ ከዓ እንታይ ማለት እዩ? ኣብ ውሱን ዕላማታት ሓቢርካ ትቃለስ ማለት እዩ። እቲ ቀንዲ ዕላማ ከዓ ምልኪ ስርዓት ህግደፍ ምልጋስ፣ ብድሕሪ ሰላማዊ ዲሞክራሲያዊ ምስግጋር ምግባር፣ ብህዝቢ ኣብ ዲሞክራሲያዊ ስርዓት ኣብ ምርግጋፅ እጃሙ ክሳተፍ፣ ካብኡ ብድሕሪ ዝመፅእ ናይ መሰል ናይ ህዝቢ ንኸይገሃስ ማለት እዩ። በዘን ዕላማታት እዚአን ብሓባር ክንጥርነፍ ክኢልና። ሕራይ፣ እዚ ማሕበር ኤርትራውያን ንፍትሒ ዝስሙ ማሕበር ኣብ ውሽጡ ንመን እዩ ዝሓቁፍ? መን እዮም እቶም ተዋሳእቲ? ኣብኡ ዝሕቀፉ ባእታታት ወይ ውድባት ማሕበራት ኣለዉ ድዮም? ወይስ ከመይ እዩ? ንመን እዩ ዝሓቁፍ? ከምቲ ኣብ ጽሑፍና ፍትሒ ዝገለጽናዮ፣ ማሕበር ኤርትራውያን ፍትሒ ንኩሎም ንፍትሒ ዝብህጉ፣ ፍትሒ ንምምጻእ እጃሞም ክሳተፉ ዝደልዩ ዜጋታት ኤርትራውያን ዝሓቁፍ እዩ። እዚ ማለት ከኣ ዝተወደበን ዘይተወደበን ብነጻ፣ ማለት ብውልቁ ዝሳተፈሉ፣ ብዘይ ሌላን ጉሌላን ኣብቲ ዝጠቐስናዮ ዕላማታት፣ ማለት ንፍትሒ ንመሰል ዘሳትፍ ማሕበር እዩ። መን ሓቂፉ ኣሎ እንተ ደኣ ተባሂሉ፣ ኣባላት ውድባት ኣለውና፣ ዘይተወደቡ እውን ኣለውና። ከምኡ ክብል ከለኹ ግን ኣብዚ ዘይተሳተፉ ኣባላት ውድባት ከም ዘለውና እውን ምጥቃሱ ኣገዳሲ ኮይኑ ይስምዓኒ። ስለዚ ግን ብመሰረቱ እቲ ኣሳታትፋ ናይ ህዝቢ ንኩሉ ብማዕረ፣ ንኩሉ ነጻ ብዝኾነ መልክዕ፣ ማለት ኩሉ ከዓ ርእይትኡ ኣብ ናይ ህዝቢ ዘካየድ ኣኼባ ገሊጹ፣ እንተ ደኣ እቲ ሓሳባት ዘምጽኦ፣ ውልቀ ሰብ ዘምጽኦ ሓሳባት ብህዝቢ ተቐባልነት ረኺቡ፣ ስለዚ ናይ ሓባር ይኸውን ማለት እዩ። ስለዚ ንኩሉ እዩ፣ ንኩሉ ዜጋ ፍትሒ ንምምጻእ ኣብ ምርግጋጽ ዝደሊ ኤርትራዊ ዘሳትፍ ማሕበር እዩ። ሕራይ፣ መቸም ኣብቲ መጀመርያ እውን ከም ዝገለጽካዮ ንህሉው ኩነታት ደለይቲ ፍትሒ ወይ ከዓ ደንበ ተቃውሞ ደለይቲ ፍትሒ ንበሎ፣ ኤርትራዊ ብምሉኡ ፍትሒ ንዝደሊ ገምጊምኩም ከመይ ኣለና ከም ህዝቢ ነዚ ምልኪ ሰሪቱ ብሃገርና ህዝብን ሃገርን ዝብትን ዘሎ ስርዓት ብኸመይ መንገዲ ንገጥሞ ኢልኩም ድሕሪ ምዝታይ ናብዚ ሓሳብ እዚ ከም ዝረዓምኩም ኢኻ ሓቢርካኒ መጀመርያ። እዚ ማለት ከኣኒ እቲ ሽሙ እውን ከም ዝገልጾ ህዝባዊ ምንቅስቃስ ዝብል እንድሕር ኮይኑ ዳርጋ ንኹሉ ህዝቢ ዝተወደበን ዘይተወደበን ዝሓቁፍ እዩ ከም ዝርዳእኒ ከምኡ ኸኣ ኢልካ ዘለኻ። እቲ ሳይለንት ሞጆሪቲ ዘሎ ዝበዝሐ ህዝብና ምናልባት እውን እቲ ተደናጋጺ ወይ ከዓ ደጋፊ ናይቲ ስርዓት ህግደፍ ዘሎ ወገንከ ኣበየናይ እዩ ክግለጽ? እታ ህዝባዊ ትብል ቃል ተኣምራ ክሳዕ ኣበይ እያ ትዝርጋሕ? ንመን እያ ትሓቁፍ? ንደላይ ለውጢ ጥራሕ ድያ ትሓቁፍ? ወይስ ነቲ ብልዑላዊ ጂኦግራፊያዊ መሬት ናይ ኤርትራ ወይ ከዓ መበቆል ናይ ኤርትራ ዝጥርነፍ ኤርትራ እያ ትሓቁፍ? ኣብዚኣ ቁሩብተይ ንኣምር ብዝምልከት ዝኾነ ክትብሎ ትደሊ ነገር ተሎ መብርሂ ክትበኒ። ማሕበር ኤርትራ ንፍትሒ ክበሃል ከሎ ንባዕሉ እቲ ኤርትራውያን ዝብል ናይ ዜግነት ሕቶ ኣለዎ እንዲ። ዋላ ኣብዚ ግዜ እዚ እቲ ኤርትራዊ ዝብል ነገር ጫሌዳ እንዳውፃናሉ ካልእ ክስታይ ዳ ከይድ ኣሎ እምበር ማለት እቲ ንባዕሉ ቮይድ ዝብል ጸሓፍዎ ብዛዕባ መን ኤርትራዊ ዝብል ሕቶታት ኣሎ። ንሕና ምስቲ ዝበልዎ ኣብ ገለ ሸነኻቱ፣ ኣብ ዝበዝሐ ሸነኻቱ ንሰማማዕ፣ ግን ማለት ኩሉ ኤርትራዊ ክበሃል ከሎ እቲ ኩሉ እቲ ንሕና ስፐሲፋይ ኣይንገብርን ኢና ናይ ዜግነት ማለት እቲ እዚ ንባዕሉ እቲ ንጹህ ክኸውን ዘለዎ ሸነኻት ኣሎ። ብካንስቲቱሽን ድዩ ብቅዋም ድዩ ናይ ኤርትራውነት ክሳብ ክንደይ ናይ ዓመት ዝተቐመጠ ኤርትራዊ ዝበሃል ንሕና ማለት ኣነ ከም ውልቀ ሰብ ወይ ከዓ ንሕና ከም ናይ ሓደ ከተማ ማሕበር እንውስኖ ጉዳይ እውን ኣይኮነን ማለት እዩ። እዚ ናይ ሕልና ቃልስ። ስለዚ ኣብ ኤርትራ ፍትሒ ንምርግጋፅ ድልየት ዘለዎ ኤርትራዊ ብነፃ ማለት ዝሳተፈሉ ማሕበር እዩ። ኣይ ቲንክ እቲ ዜጋታት ዘይኤርትራውያን ዝኾኑ ኣብዚ ጉዳይ እዚ ግዜኦም ዘጥፍሉ ኩነታት እውን የለን በሃልቲ ኢና። ግን ኣይ ቲንክ ሓንቲ ካብተን ሕቶኻ መስለኒ እቶም ኣባላት ህግደፍ ከ ንዝብል ሕቶ፣ ወል እቲ ኣኼባ ክፉት እዩ። እቶም ኣባላት፣ እቶም ደገፍቲ ናይ ስርዓት ከማን ኣብቲ ናይ ህዝቢ ኣኼባ እንተ ደኣ መፂኦም፣ ሓደ ካብቲ እነካይዶ ከማን ንዕኦም ጸሊኻ ከመይ ብል ካብቲ ጎኒ ፍትሕን ኣብ ጎኒ ህዝብን ምምጻእ ስለ ዝኾነ፣ ብዝያዳ ንዕኦም ክፉት እዩ በሃልቲ ኢና ብወገንና። እቲ ጉዳይ እንታይ እዩ? ኣብ መወዳእታ ግን እቲ ብወገንና 75 ካብ ሚእቲ ናይቲ ህዝቢ ዝወሰኖ ናይ ሓባር ውሳኔና ኮይኑ ንቕየደሉ፣ ብዲሞክራሲያዊ መገዲ ኣፐር ማጆሪቲ ተቐይድና ንኸደሉ ክስታያት ከዓ ወሲንና። ሓደ ካብቲ ዝወሰንናዮ ኣብ ጉባኤና እንታይ እዩ? ብሓባር ክንሰርሕ እንተ ደኣ ኮይንና እቲ ናይ ወታትና ቅርፂ ክህልወና ኣለዎ ስለ ዝተባሃለ፣ ንሕና ከዓ ዝተወደብናን ዘይተወደብናን ስለ ዝኾንና፣ ዝተፈላለዩ ራእይ ክህልወና ስለ ዝኽእል፣ እንተ ደኣ 75 ካብ ሚእቲ ናይቲ ህዝቢ ደጊፍዎ ናይ ሓባር ዕላማ ኮይኑ ንክኸይድ ተሰማሚዕና ማለት እዩ። ብኻልእ ኣበሃህላ እቲ 25 ካብ ሚእቲ ዘሎ እውን ነቲ ናይ ዝበዝሐ ተማእዚዙ ንክኸይድ ፍቃደኛ ኮይኑ ማለት እዩ ብኻልእ ኣበሃህላ። ስለዚ ደገፍቲ ናይ ስርዓት እውን ኣብዚ መስርሕ ናይ ዘተ መጋበያ ናይ ህዝቢ መፂኦም እንተ ደኣ ሓሳባቶም ናይ ብሓቂ ማለት እንተ ደኣ ኣምፂኦም ነቲ 75 ካብ 100 እንተ ደኣ የዕጊቦሞ እቲ ሓሳባት እቲ ናታቶም ሓሳባት ይስዕር ዘሎ ማለት እዩ። ናቶም ሓሳባት ጥራሕ ዘይኮነ ናይ ህዝቢ ሓሳባት ኮይኑ ይኸይድ ኣሎ ማለት እዩ። ስለዚ ብካልእ ኣበሃህላ እንታይ ዝብል ዘለኹ ንኩሉ ክፉት ምዃኑ እየ ዝገልፅ ዘለኹ ማለት እዩ። ንሕና ከም ህዝቢ ግን ንተኣማመን ኢና እቲ ህዝቢ ፍትሒ ከም ዝደሊ፣ መሰል ከም ዝደሊ፣ ዋላ እቶም ደገፍቲ ናይ ህግደፍ ዝበሃል እውን ኣብዚ ግዜ እዚ ምስ ተኣከቡ እንተዘይኮይኑ እቲ ፍትሒ ከም ዝደልይዎ እውን ይገልፁልና እዮም። ኣብ ኣኼባ እዮም ክመፁ ዘይደልዩ እምበር ነቲ ነካይዱ ዘሎ ቃልሲ ከም ዝድግፍዎ ከማን እየተንብህዮም። ስለዚ ኣይ ሆፕ መሊሸልካ ክኸውን ነታ ሕቶኻ። ሕራይ፣ መቸም ካብ ተመክሮ ናይ ደንበ ተቃውሞ ብፍላይ ከኣ ኣብ ዲያስፖራ ኣብ ዝግበር ኣንጻር ምልኪ ዝካየድ ምንቅስቃስ ዝበዝሕ ተመክሮታቱ ንኣብነት ዋላ በታ ዝነኣሰት ናይ ኮሚኒቲ ኢሹ እንድሕር መጺኻ ኣብ ሓደ ዞባ ወይ ኣብ ሓደ ከባቢ ናይ ማሕበረሰብ ማሕበር ዘቆሙ ኤርትራውያን ዜጋታት ደገፍትን ተቃወምትን ኣብ ሓደ እዋን እቲ ዓብላሊ እቲ ምስ ስርዓት ዝደናገጽ ወይ ዝድግፍ ወገን ይኸውን እሞ ነቶም ተቃወምቲ መጺኡ ይዕብልሎም፣ ካብ ኩሉ እቲ ወጢኖሞ ዝነበሩ ናይ ስራሕ ንጥፈታት እውን ይኣልዮምን የደስክሎምን ከም ዝነበረ እዚ ታሪኽ ናይ ደገ ቃልሲ ዝሕብሮ እዩ ክሳብ ዝቐረባ ግዜ። ሕጂ ኸ ማዕረ ክንደይ ምትእምማን ኣሎ? ክፉት ናይ ህዝቢ ኣኼባ እዩ እንተተባሂሉ እሞ እቲ ንስርዓት ህግደፍ ዝድግፍን ምስኡ ዝደናገጽን ሓይሊ መጺኡ ድምፁን መልእኽቱን ከስምዓሉን ከርግኣሉን ዝኽእል ዕድል ሃልይዎ ነቲ ተቃዋሚ ሓይሊ ዓብሊሉ ብኸመይ መንገዲ እቲ ኣንጻር ምልኪ ዝካየድ ቃልሲ ክሰላሰል ይኽእል? ብዛዕባ እዚ እንታይ ገምጋም ጌርኩም ትኾኑ ኣብ መጽናዕትኹም? ወል እቲ ብወገንና ዋላ ክሳብ ካልኣይ ዓመት ይኸይድ ኣሎ ድሕሪ ጉባኤ እዩ እዚ ማሕበር እዚ። ብቐዳምነት መሪሕነት መላኺ ስርዓት ህግደፍ፣ ጉጅለ ስርዓት ህግደፍ፣ ስርዓት ህግደፍ ንክንብል ከማን ኣይንደፍርን። መሪሕነት ጉጅለ ስርዓት ህግደፍ እንተበልና ይሓይሽ። ስለምንታይ? ከይፈተው እውን ኣባላት ህግደፍ ዝኾኑ ኣካል ናይ ህዝብና ውሽጢ ዓዲ ስለ ዘለዉ። ብወገንና ዝገምገምናዮ እንታይ እዩ? እቲ ስርዓት ዝምርኮሰሉ ህዝቢ እንተ ደኣ ተፈላልዩ እዩ። ማለት ህዝቢ ኣብ ሓደ ጽላል ንኸጽልል ናቱ ረብሓ ከም ዘይኮነ ስለ ዝምልከት ነቲ ኣኼባ ቦይካት ንክካየድ እዩ። ማለት ንክኹነን እቲ ናይቲ ስርዓት ስትራተጂ ክሳብ ሕጂ ዘካይዶ ዘሎ እውን ከምኡ እዩ ማለት እዩ። ሓደ ገምጋምና እዚ እዩ። ብካልኣይ ገምጋምና ከዓ እቲ ነብሰ ምትእምማን እዩ። ከም ህዝቢ መጠን ኣብ ምዕቡል ዝኾነ ዘተ ወይ መጋበያ እንተ ደኣ ከይድና እቲ ርትዓዊ ዝኾነ ነገር እዩ ዝስዕር በሃልቲ ኢና። ናይ ብሓቂ እሳቶም ብዝተፈላለየ ምኽንያት ዳሎ ነቲ ስርዓት ዝድግፉ እምበር ነቲ ለውጢ ከም ዝደልይዎ ንተኣማመን ኢና። ስለዚ ማለት እቲ እሳቶም መፂኦም ከይዕብልሉና ዝብል ስግኣት ምስ ክውንነት ዘይከይድ ጉዳይ እዩ። ሓደ እቲ ባህሪ ናይቲ ስርዓት ዘየፍቅድ እዩ። ካልኣይ እቲ ነብሰ ምትእምማን ኣለና። ማለት ብዛዕባ ፍትሕን ዘተን ብዛዕባ መሰል እንተ ደኣ ንመያየጥ ኮይንና ማለት እቲ ርትዓዊ ዝኾነ መሰል ናይ ደቂ ሰባት ኣብ ተመክሮታትን ኣብ መበገሲ ቃልሲ ናይ ህዝቢ ኤርትራ እንታይ ከም ዝጸንሐን ምርኩስ ብምግባር ንሳቶም ክዓግብሉ ዝኽእለሉ ኩነታት መርትዖታት ስለ ዘለና ብዙሕ ኣብኡ ብዙሕ ስግኣት የብልናን በሃልቲ ኢና ብወገንና። ወዮ መፂኦም ናይ ብሓቂ። ስለዚ እቲ ኣብ መወዳእታ ግን ናይ ህዝቢ ምንቅስቃስ እንተ ደኣ ተባሂሉ ሌላን ጉሌላን ዝካየደሉ መስርሕ ኣይኮነን። እስኻ ነዚ ስለ እትኣምን ኣይትሳተፍን እያ፣ እስኻ ከምዚ ዘይኮነ፣ እቲ ከም ህዝቢ መጠን ኩነታት ናይ ዓድና መዚንና ኣብ ውሽጢ ዓዲ ልክዕ እታ ዲሞክራሲ ክስርሓሉ ትኽእል ባይታ ምፍጣር ሓደ ካብቲ ቃልስታት ክኸውን ዘለዎ ኮይኑ ይስምዓኒ። ስለዚ ናይ ኣተሓሳስባ ለውጢ ንምምፃእ ካብ ኮነ ከመይ ጌርካ ነዞም ኣባላት ናይ ስርዓት ህግደፍ ከመይ ኣቢሎም ኣብ ጎኒ እቲ ፍትሓዊ ቃልሲ ተምፅእ ሓደ ካብቲ ናይ ዓወት ስትራተጂ ስለ ዝኾነ፣ ኣይ ቲንክ እቲ ተሓዛና ዲሞክራሲያዊ እዩ፣ ንኩሉ ዘሳትፍ እዩ። ስለዚ ኣብ ውሽጢ ኤርትራ እውን እንተኾነ ማለት እስኻትኩም ኣባላት ስርዓት ህግደፍ ነርኩም እሞ ኣብዚ ናይ ህዝቢ ክትሳተፉ የብልኩምን ዝብል ክስታይ እውን ክነካይድ የብልናን። ስለምንታይ ከምኡ እንተ ደኣ ኢልና ንባዕላና ነቲ ህግደፍ ዝወሰዶ ስጉምቲ እንደገና ክንደግሞ ስለ ዝኾነ፣ ኣይ ቲንክ ኣብ ነብሰ ምትእምማን ተመርኲስካ ህዝባዊ ቃልሲ ምክያድ ከም ምርጫ ወሲድናዮ ማለት እዩ። ሕራይ፣ እሞ ካብቲ ጅምሩ ምናልባት ተዘይተጋግየ ኣብ ዝሓለፈ ከም ዝበልካኒ ኣስታት 2 ዓመት ጌርኩም ኣለኹም መስለኒ። እወ። ሓራይ፣ ኣብዚ 2 ዓመት ዝኸድኩሞ ጉዕዞ፣ እዚ ሓድሽ ኣምር እዚ ሓድሽ እኳ ኣይኮነን፣ ግን ንስኻትኩም ክትጥቀምሉ ወይ ንሕና ከም ኤርትራውያን ተቓለስቲ ዜጋታት ክንጥቀመሉ ከም ደንበ ተቃውሞ ኣብ ግዳም ሓድሽ ክኸውን ይኽእል እዩ እዚ ህዝባዊ ምንቅስቓስ ዝበሃል እሞ፣ ማዕረ ክንደይ ኣድማዒ ኮይኑ ረኺብኩሞ? ካብቲ ቅድሚ ሕጂ ዝነበረ ኣገባብ ቃልሲ፣ እዚ ግራስሩትስ ሙቭመንት ዝበሃል ምስ ተጀመረ እንታይ ፍሉይነት ርኢኹም? እንታይ ኣወንታውን ኣሉታውን ጎንታት ተሞኪርኩም ኣብ ጉዕዞኹም? ኣገዳሲ ሕቶ እዩ። ቅድም እቲ ካንሰፕት ናይ ህዝባዊ ምንቅስቃስ እንታይ ምዃኑ፣ እቲ ካብ ታሕቲ ንላዕሊ ገጹ ዝኸይድ ምግላጹ ህዝብና ብግቡእ ክርድኦ ምኽኣሉ ኣገዳሲ። ናብቲ ሕቶኻ ንምምጻእ፣ እቲ ኣሃዱ ናይ ለውጢ ኢልና ንምልከቶ እቲ ውልቀ ሰብ እዩ። እቲ ዜጋ፣ ውልቀ ሰብ፣ ዜጋ ካብኡ እዩ ዝብገስ። ሕጂ እቲ ካብ ታሕቲ ንላዕሊ ክብገስ እንከሎ፣ ውልቀ ሰብ ኣብ ዘለዎ ዓዲ ብጉዳይ ዓዱ ሞራላዊ ሓላፍነት ክስከም እሞ፣ ነብሱ ገምጊሙ ናይ ዓዱን ናይ ሃገሩን ናይ ህዝቡን ኩነታት ኣብ ምንታይ ኣሎ ኣብ ዝብል ብጽሞና ገምጊሙ ኣብ ቃልሲ ንክሳተፍ እዩ እቲ ቀዳማይ እቲ ነካይዶ ቃልሲ ማለት እዩ። ስለዚ ነብሲ ወከፍና ነብሰ ግምገማ ነካይድ። ክንግምግም ከለና እቲ መዋፅኦ ናይ ሃገርና እንታይ እዩ ኣብ ዝብል ማለት እዩ። ሕጂ እቲ መዋፅኦ ብወገንና ዝሓለፈ ቃልሲ እቲ ውድበይ ውድብካ ከም ዘይዓወተና፣ እቲ ኣመዓዲኻ ምጥማት እውን ንዕድመ ስልጣን ናይ ህግደፍ ከናውሖ እንተዘይኮይኑ ክሕፅሮ ከም ዘይክእል ስለ ዝገምገምና፣ እቲ ዘዋፅእ ኩሉ ዜጋ ኤርትራዊ ኣብ ዘለዎ ቦታ ንክጥርነፍ እቲ ቀዳማይ እቲ ነካይዶ ጎስጓስ ማለት እዩ። ስለዚ ጎስጓስና ድሕሪ ጎስጓስ ናብ ህዝባዊ ምልዕዓል፣ ካብ ህዝባዊ ምልዕዓል ካብ ናይ መወዳእታ ብህዝባዊ ማዕበል ኣቢልካ ናብ ነቲ ስርዓት ምልጋስ እዩ እቲ ስትራተጂ። ሕጂ ውልቀ ሰብ ኣብ ዘለዎ ዓዲ ይሳተፍ። ብወገንና ከም ኢንዲያናፖሊስን ከባቢኣን ዘሎ ኤርትራዊ ንኩሉ ብማዕረ ንዕድም። ስለዚ ከም ህዝቢ ክንብል ከለና እቲ ኣብ መጋባእያ ናይ ህዝቢ ዝመፀ ማለትና እዩ። ማለት እዚ ከም ውልዶ ከም ሓድሽ ሓሳብ ስለ ዝኾነ፣ ናይ ብሓቂ ዝበዝሐ ህዝቢ ይሳተፈሉ ክንብል ኣይንኽእልን ኢና። ግን ካብቲ ዝፀንሐ ኣሰታትፋ እናወሰኸ ይኸይድ ከም ዘለኻ ንዕዘብ። ስለዚ እቲ ሓሳባት እንታይ እዩ? እንተ ደኣ ሓንቲ ዓዲ፣ ሓንቲ ከተማ እንተ ደኣ ተጠርኒፋ፣ እቲ ቀፂሉ ዝመፅእ ጥርናፈ ምስ ከባቢ፣ ማለት ኣብ ኢንዲያና ዘለዋ ከተማታት ብሓባር ክሰርሓሉ ዝኽእላሉ፣ ወይ ምስ ከባቢ ሚድወስት ኣብ ኣሜሪካ ዘለዋ ብሓባር ክንሰርሓሉ ንኽእል፣ እቲ ካልኣይ ደረጃ እዩ ማለት እዩ። እቲ ብድሕሪ ዝመፅእ ናይ ዞባ ጥርናፈ እዩ ዝመፅእ፣ ማለት ኣብ ሰሜን ኣሜሪካ፣ ካናዳን ኣሜሪካን ዘጠቓለለ ኩለን ከተማታት ኣብኡ ብወከልተን ኣቢለን ዝጥርነፋሉ፣ ሓደ ናይ ዞባዊ ህዝባዊ ባይቶ ዝቆመሉ ከዓ ከም መስርሕ ንምልከቶ ማለት እዩ። እቲ ናይ መወዳእታ መስርሕ እተን ዞባታት፣ ዞባታት ክንብል ከለና ሰሜን ኣሜሪካ፣ ኣውሮጳ፣ ኣውስትራልያ፣ ኣፍሪቃ፣ ኤስያን ማእከላይ ምብራቕን ከም ዞባታት፣ ሓሙሽተ ዞባታት ከዓ ተኣኪቡ ነቲ ዓለም ለኻዊ ግሎባል ሊደርሺፕ ናይ ህዝባዊ ባይቶ ንኸቕውም ይኽእል ማለት እዩ። ስለዚ እቲ ካብ ታሕቲ ናብ ላዕሊ ክንብል ከለና እቲ መሰረት እቲ ህዝቢ ምዃኑ፣ እቲ መሰረት ከዓ እቲ ሎካል ማለት ኣብቲ ቦታ ኣብ ባይታ ዘሎ ህዝቢ ስለ ዝኾነ፣ እዚ ቅዲ ናይ ቃልሲ እዚ ልክዕ ከምቲ ኣቃውማ ናይ ኤርትራ እንብህጎ፣ ኩሉ ኤርትራዊ ዝብህጎ፣ እዚ ከዓ ምስ ሕጊ ዓደቦን ኣካይዳን ዝፀንሐ ናይ ቀደም ዝሰማማዕ ምዃኑ ከነስተብህል ኣገዳሲ ይኸውን ማለት እዩ። ስለዚ ዲሞክራሲ ኣብ ውሽጢ ዓድና ዘይኮነ፣ ንሕና ከም ህዝቢ እታ ዲሞክራሲ እውን ኣብዚ ክትሰርሕ ከም ትኽእል ከነረጋግፅ ሓደ ካብቲ ቀዳማይ ክስታይና እዩ ማለት እዩ። ስለዚ እቲ ናይ ህዝቢ ጥርናፈ ካብቲ ተናፂልካ ቃልሲ ዝሓሸ ምዃኑ ብወገንና ኣብዚ ውሽጢ እዚ 2 ዓመት እዚ ማለት ተመልኪትና ኣለና ከም ተመክሮ። ግን ከምቲ ኣብ መፅሄት ፍትሒ ዘርጊሕናዮ ዘለና ገለ ፀገማት ከም ዘሎ፣ ማለት ከምቲ ዝግብኦ ይኸይድ ከም ዘየለ ብገለ ሸነኻት እውን ንዕዘብ። ሓደ ካብቲ ፀገማት እንታይ እዩ? ነዚ ሓሳባት እዚ ብግቡእ ኣብ ህዝቢ ክሽየጥ ወይ ብንሕና ድኽመት ወይ ህዝቢ ኣንቢቡ ተረዲኡ ክገዝኦ ኣይበቕዐን ክሳብ ዕለት ሎሚ፣ እቲ ዝበዝሐ ህዝቢ ማለት እየ። ስለዚ ሓደ ካብቲ ከምቲ ዝድለ ዘይከደሉ ዘሎ ምኽንያት እንታይ እዩ? ህዝቢ ብግቡእ፣ እቲ ናይ ህዝቢ ምንቅስቃስ እንታይ ማለት ምዃኑ ብግቡእ ናይ ዘይምርዳእ ፀገማት ኣለና። ንባዕሉ እዚ ሎሚ መዓልቲ ነካይዶ ዘለና፣ እዚ ብወገንኩም እተካይድዎ ዘለኹም ነዚ ሓሳባት እዚ ንክትርድኡን ናብ ህዝቢ ክትዝርግሑልናን ካብቲ ዘለና ፀገማት ከውፅኣና ይኽእል እዩ ዝብል ገምጋም ኣለኒ ኣነ ብወገነይ። ካልእ እቲ ፀኒሓዊ ኣገባብ ቃልሲ ማለት ብውድበይ ውድብካ ክሳብ ሕጂ ዘይበለየ ጉዳይ ምዃኑ ንዓና እውን ዕንቅፋት ኮይንና ከም ዘሎ ከዓ ንግምግም ማለት እዩ። እሱ ከዓ እንታይ እዩ? ነቲ ሓቢርካ ምቅላስ ብኣፍ ተዘይኮይኑ ብተግባር ናይ ብሓቂ እቲ ገለ ውድባት ከምዚ ንዕአን ኢረለቫንት ዝገብር ወይ ከዓ ንጎኒ ጓሲ ዝሓልፍ ኮይኑ ዝስምዖም ከም ዘለዉ ኣስተብሂልና ማለት እዩ። ብወገንና ብዙሕ ቃልስታት ኢና ነካይድ ከነረድእ፣ ግን እዚ እውን ቃልሲ ከም ዝሓትት እውን ንዕዘብ። ናይ ብሓቂ እቲ መዋፅኦ ተወጃጅልካ ቃልሲ እንተላይ ነቶም ውድባትን ከም ዘይጠቅም ኢና ንግምግም። እዚ ናይ ህዝቢ ምንቅስቃስ ንፖለቲካዊ ስልጣን ኣይኮነን ዝወዳደር። በተን ዝገለፅክዎን ዓበይቲ ፕሮጀክትታት ናይ ህዝቢ ምትእስሳር እዩ። ስለዚ መሪሕነት ስርዓት ህግደፍ ተኣልጊሱ ናይ ብሓቂ በቲ ብቅዋም መሰረት እተን ፖለቲካዊ ውድባት ኣብ ውሽጢ እቲ ህዝቢ እንተ ደኣ ተቃሊሰን ንህዝቢ ዘዕግብ፣ ንህዝቢ ዝዕስል እንተ ደኣ ኣተሓሳስባን ዕላማን ብግብሪ ስራሕ እንተ ደኣ ኣመልኪተን፣ እዚ ናይ ህዝቢ ምንቅስቃስ እውን ንዕአን ዕዳገአን ኢልና ኢና ንኣምን ማለት እዩ። ክሳብ ዕለት ሎሚ ግን ገለ ተፃብኦታት ብውድባት እውን የጓንፈና እዩ። እቲ ዝዓበየ ፀገም ግን ናይ ብሓቂ ብዘይነሓፍነት ክጠቕሶ ዝደሊ እንታይ እዩ? እቲ ናይ ብግብሪ ዘይምስራሕ እዩ። ነቲ ሓሳባት ዝበዝሑ ሰባት ይድግፍዎ፣ ግን ከዓ ውሑዳት ሰባት ክሰርሕሎም ይፅበዩ። ስለዚ እጃምና እንተ ደኣ ሰሪሕና ካብቲ ዘለናዮ ኩነታት ንቅድሚት ክንከይድ ንኽእል ኢና ዝብል ክስያት ኣለና። ስለዚ ብቲ ቃልሲ ብኣፍ ዘይኮነስ ብተግባር ቃልሲ ከም ዘድልየ ኢና ንኣምን። እዘን ሰለስተ ዝጠቐስክወን ግን ከም ዕንቅፋት ኮይኑ ይስማዓኒ። ማለት ክሳብ ሕጂ ሃሴኖ ፀኒሐነት ናይ ህዝቢ ምንቅስቃስ። ኦኬ። ሕራይ፣ እስከ በዛ ዳሕረይቲ ዝበልካያ ዛዕባ ክንዘራረብ። ንኣብነት ብዙሕ ግዜ ለውጢ ይደሊ እዩ ዝበዝሕ ሰብ፣ ኦልሞስት ዳርጋ ኩሉ ሰብ ክትብሎ ትኽእል ኢኻ ኣብዚ እዋን እዚ። መላእ ህዝቢ ለውጢ እናደለየ ኣብ ሃገር ዘሎ ሕሰም፣ ኣብ ሃገር ዘሎ ሽግርን መከራን ክቕንጠጥ፣ መንእሰያቱ ብዓዶም ክረግኡ፣ ህዝቢ ብሰላም ዓዱ ክኣቱ ክወፅእ እናተመነየ፣ ግን ኣንጻር ምልኪ ኣብ ዝግበር ቃልሲ ኣይሳተፍን። በዚ ከዓ እቲ ሳይለንት ማጆሪቲ ወይ ከዓ ልኡም ቁፅሪ ህዝብና እንብሎ ኣዝዩ ብዙሕ እዩ ዘሎ እሞ፣ ጌና እውን እዚ ዓቕሚ እዚ ኣይተበራበረን። ስለዚ ብኸመይ መገዲ እዩ ክበራበር ዝኽእል? እንታይ ዝቐየስኩሞ ፕላን ኣሎ? ሓደ ሓሳባትካ ናብ ህዝቢ ምብጻሕ ኢልካ ኣለኻ። ቀዳማይ ዕማም ክኸውን ይኽእል እዩ። ግን ክሳብ ሕጂ እውን እዚ ደንበ ተቃውሞ ብፍላይ ኣብዚ ዳሕራይ 15 ዓመት ካብ ዝወዓዋዕ ምልኪ ኣብ ኤርትራ ኸኣ ኣዝዩ ካብ ዝመርር ብዙሕ እውን ክንስጉም ኣይከኣልና ንቕድሚት እሞ ብዛዕባ እዚ ዝገበርኩሞ መጽናዕቲ ኣሎ እንተኾይኑ ክሕግዘና ዝኽእል እንታይ ዝወሰድኩሞ ገምጋም ኣሎ? ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ምስ ኣቶ ጎይትኦም ኢማም ዝተገብረ ቀዳማይ ክፋል ቃለ መሕትት እዩ ነይሩ። መልሲ ናይዛ መወዳእታ ዝቐረበት ሕቶን መቐጸልትኡን ኣብ ዝመጽእ ሰሙን ክቐርብ እዩ። ክሳብ ሽዑ ሰናይ ምስ ኩልና። እምቢ ንህግደፍ። ጸላምና ክወግሕ፣ ሽግርና ክቕረፍ፣ ኣብ ለዋህ መሬትና ኩልና ክንጥርነፍ፣ ብሓለንጊ ስደት ደጊም ከይንግረፍ፣ ጸሓይና ክትበርቕ ራኢና ከይኩለፍ፣ ሕማም ተፈዊሱ ቃንዛና ክግፈፍ፣ ንውልድ ወለዶ ብታሪኽ ከይንንቀፍ፣ ንውድቀት ዲክታተር ኩልና ንሰለፍ። ብሓደ ድምጺ። እምቢ ንህግደፍ። እምቢ ንመግዛእቲ። ናይ ሓላል መሬትና ክንከውን ወነንቲ፣ እፎይታ ክሰፍን ብሰላም ክንዝቲ፣ ዓድና ክንኣቱ ክንከውን ሰብ ርስቲ፣ ደው ክብል ሸቖጥቆጥ ምሕባእ ኣብ በዓቲ፣ ሕዩራት ክወጹ ካብ መቑሕ ማእሰርቲ፣ እምቢ ንበል። እምቢ ንመግዛእቲ። እምቢ ንምልኪ። ቃንዛና ክፍወስ ጥሜት ስደት ሃልኪ፣ እልልታ ከቃልሕ ዝሕጂ ዝበኪ፣ ሽሻይና ክብርክት ጸገምና ክንኪ፣ ንዕቤት ክንጎዪ ክጸንዕ ዝብርኪ፣ ዓይንና ዘንብዕ ክብተን ትትኪ፣ ብዓውታ ኩልና። እምቢ ንምልኪ። እምቢ ንዲክታተር። ስቓይና ሓሊፉ ምስ ታሪኽ ክዕዘር፣ ህግደፍ ወዲቑ ምስ ግብሩ ክቕበር፣ ቅዋም ተተኺሉ መሰልና ክኽበር፣ ተመስገን ክንብል ኣብቂዑ ሸገርገር፣ እምብልና ንበሎ፣ እምቢ ንዲክታተር። እወ ንፍትሒ። ንሪመይ ደው ክብል ሓሊፉ ዝፍርሒ፣ ብህዝበይ ማሚቐ ወጼ ካብ ዝቐዝሒ፣ ማሕረሻይ ኣትቢዐ ክፍልም ብነግሒ፣ ጣዕሙ ከስተማቕር ናይ ናጽነት ሰውሒ፣ ቆጽሊ ዘንበርኩሉ ብፍልጠት ብብልሒ፣ ብሕጊ ዝቕየድ ሓቀኛ መራሒ፣ ግመ ተቐንጢጡ ጸላመይ ክጽሒ፣ እንሆ ድምጸይ፣ እወ ንፍትሒ። እወ ንሰላም። ናብ ማሕዩር ክድርበ ህግደፍ ዝጠላም፣ ኣሰሮም ክስዕብ ናይ ቀዛፊ ሳዳም፣ ጸሓይና ክትበርቕ ክወግሕ ዝጸላም፣ ገዛና ክንኣቱ ክንእከብ ካብ ግዳም፣ ሰቲ ክንስነሶ ለምለም ዳስ ክስለም፣ ኤረና ክትዓቢ ክትስራዕ ምስ ዓለም፣ ድምጽና ነቃልሕ። እወ ንሰላም። እወ ንራህዋ። ብርሃና ክንርኢ ሃገርና ክቐድዋ፣ ትሕድሪ ክትግበር ናይ ስዉእ ለበዋ፣ ብኹሉ ክትህነጽ ህግደፍ ዘዕነዋ፣ ደው ኢልና ክንምክት ንዝጻብእዋ፣ ዳግማይ ከይትጥቃዕ ደቃ ክንሕልዋ፣ እወ ንበል። እወ ንራህዋ። እወ ንስምረት። ባህግና ሰሚሩ ክንበጽሖ እቲ ዓወት፣ ቅዋምና ተኺልና ኣንጺፍና መሰረት፣ ኣስላማይ ክስታናይ በብናቱ እምነት፣ መታሕት ከበሳ ወገን ዓሌት፣ ከም ማዕዶ ክንጥመር ኣብ ጽላል ሓድነት፣ ደሚቑ ክበርህ እቲ ሃገራውነት፣ ከነቀላጥፎ ናይ ህግደፍ ውድቀት። እወ ንስምረት። እወ ንናጽነት። ሰላምና ክዛሪ ካብ ልቢ ብጽሬት፣ ዓለቕቲ ክውገድ ክእለ እቲ ሓሬት፣ ብኣና ብደቃ ክትውነን እታ መሬት፣ ደጊም ብዲክታተር ዓይንና ከይዕመት፣ ሃፊፉ ክብተን ናይ ፍርሒ ሰግለለት፣ ሃገርና ክንምለስ ረኺብና ቅሳነት። ከነስተማቕሮ ጣዕሚ ናይታ መሬት፣ ነበረ ክኸውን ጽንጽዋይ ናይ ስደት፣ እፎይታ ክሰፍን ከብቅዕ ዝኸርተት፣ ኣብ ኢድና ክንጭብጥ ዋንጫ ናይ ሓርነት፣ ኤረና ክትከውን ናይ ምድርና ገነት። እወ ንበል፣ እወ ንናጽነት። ኣማኑኤል ጠዓመ፣ ለንደን።